أمسيهم زي خبركم تخطط ساعة 9 غيلون لومي عربي 12 ميادية استدلوا هاجراون أهجراون زينات حيز لكم قريبة زلوا بيتروس منقص أرست زينة أبنو زبان أقفى بتجبار حقاقات قد تتكامل الشجران تنبعون تزتيو جنفر حقن سرعة زوا ماكل زي قطر عشوك حلفتي أبزع الدقلو تقاقا كزوترو تصويعون أبي زبادو باوقي بحري ولنتاو لقصد من مسلسان مسرح الله تطاون وتهدراون كلولاو بحري لو تشاينا مليسو قرر كم تعميدون روسيا أبلا سراويتن وتهدراون وقتن أب نيجر كم زلا أخذ تقليتون منغستي كازاخستان بسنكي حركات علقنا خطوط ناي وان حركات دنجاجة أوجون أبي نوزبا نقفة أبي تكبار تتكامنة الشجران تنباخون أبي هزباوي بوتات قد حقاقات تتكرر ركب مسوكلت هزبي وأن تتكالات وهابتا أقول قلت مهارو سرحتين ينتاد منغستن كالوات تقايدون كاب بيت حفت عنات نوزبات حقاقا زنرس عبد الله عثمان بزعبات عنا وصعبينات كومون كتباون كبابيون هاسيا متكاخ شجاران متكام تنباخون مبريه دحرمهاب بدرجة هاجر زوص حقاقات بمتكبار تزيد اللوت مركب نقحات حبرة سبن ترى مشارة كعزز تلابيوم حلفاء هادو مع حبرة أقول قلوتاتو تصفاي يوبوغنو عبزي قدايزي كل أكال حبرة سب إجامو كبركت بمزغخر بفلاي أب منسيات ناي بحر لوت إن ممصا بوهدات كل معكلات كتصالات زلو مدبات كتجبر كم زقبا جنزيبون زي كم زين كله أب 11 من محدارات كابين وزبان نقفة حمام عاسون مكلخال 20 شوعات شحن شدشميت النام سياتات كعدلن كله وفراتات صرية من تاج مدهانيتن كم تقايدة وكل إيرينا حبيرون جنفر حقن سرعة زوا مأكل زيقاتات عشوق زبلا عند ستنهال اختياب زعد قلو ناي تتكامن تعلوتو كونتات متعازيو حبرون شتون ازيم تنققات كوخون تصويعون أبال نايت جنفر انسبكتر فساي عبيون إيرينا بزهاب حبريتا بستفل عليه من قدتات زاتو عشوق عينتات مقبن ماين ناي تتكامن تعلوتو زوادغن بكونتات كلماز تبالا شوان كوخون تقولو سلازلو تقلقلتي صعبيناتو بقبو تغنزيبهم كوقدو وتلابيوم أتي جنفر مس جنفر منسترت عنا تواهيدو عتب مكتتال عدلاي أبزخون لدما كسب ناي لابراتور مرمرا كم زكايدو تقيسو دما عبر السترقبو كاب عراقاتات كم سحابن حقا وسعبينات كم زلون قليتون إنسبكتر فسايا بموداتا نقارو كنتات الشط واهلختي ككاتاتولو نستبالاشو خاب بعلم كوقدو وتمحتسينو إزي كم زيلن كولو جنفر حقن سرعات زوا ماكل بستقبرولو ناي لابراتور مرمرا عبر السترقبو إمريتس استسمي عشوق ماي كاب عراقا كسحابن سب كيت قمولون ملكتا موتو ذكريون جنفر هاجراو محاورة ولنتاين لقستدم زوادو باوقي بحري أب لقستدم زلو أفلطون نقحاتن بمعباي ولنتاو لقستدم نمسسان زعلمك غوصغوص أب كتما عسبا كايدون اتي بمويا وين تعناس توهابا استمرو ملقاس دم أب رئستي أب مدحان هيوت زلو أبركتو لقستي عينت دوممن كنتات تعنو أمن زفلطولا أقبابون سلازقنة كم بهالي كسرت الزقبو سناي تكبار مخان بريهمو حلفي جنفر محبر ولنتاين لقستدم زبادو باوقي بحري آتو عثمان عبد القادر بوغنو نأقداس نتهلاوتي جنفر أبتي زبان زاقيت زقورا أبركتون بمتكاس عبز ترفان وزباتات مساسالي قوسقواسات نمكياد مدب سلازلو نايسرح مشارختي متعبارن كعزة تلابيون أب نزبا حجاز من معدار كابي أشرا زركو نبرتي السوقار أب تتصنع بوتا مترنافهم استمع محبرة أقول قلوت كرخبو كم زحق زنب بمحبار نبرتي كالو تعدتاتون تمتسال السقمتي كوس دصويعم مسرح مترنافهم كابي كلتشن 10 ساعات كم جمرن زاقيت 100 سدرابيتات كم تطرنفان زحبرا محدار من معدار كابي أشرا أتو ياسين صالح أقول قلوتات تمرتي تعنا موقعزان إلكتريكن توهادلهم كم زلا قليتون زي كم زيلون كله أبتنو زباز نطفو سرعتين يغاد تكالات منقستي عبارات بوليسين من سياتن
ኣብ ዳዕሮታይ ወፈራታት ኣካይዶም እቲ ብመደበር ፖሊስቲን ዞባ ዝተወደበ ማእቶት ኣብ ኣገልግሎት መጓዓዝያ ናይ ተራእይነት ጸገም ፈጢሩ ዝነበረ ኣግራብ ተምሪ ሙሳ ብምእላዩ ኣብ ነበርትን መራሕቲ መካይንን ዝጸንሐ ስክፍታ ከም ተቐንጠጠ ተሳተፍቲ ገሊጾም ኣዛዝታ መደበር ፖሊስ ኣቶ ነጋሲ ተኸስተን የሪና ብዛሃቡ ሓበሬታ እቲ ዕማም ኣካል ናይቲ ሓደጋታት ተሽከርከርትን ሳዕቤናቶምን ምውጋድ ዝካየድ ጻዕሪ ምዃኑ ብምጥቃስ ኣብ ከባቢ ግላስን ካልኦት ከባቢታትን እውን ተመሳሳሊ ስራሕ ንምስልሳል መደብ ከም ዘሎ ፍሊጡ ኣብ መወዳእታ ተሳተፍቲ ካብ ፍርዲጊ ክሳብ ዳዕሮታይ ዝወስድ ናይ ቅጥራን ጽርግያ ንተሽከርከርቲ ኣጸጋሚ ኮይኑ ብምህላው ቆላሕታ ክግበረሉ ተላብዮም ኣብ ዞባ ጾረና ነበርቲ 7 ዓድታት ምምሕዳር ከባቢ ገንዘቦ ናብ ዓዶም ዘወቱ ናይ ሓመድ ጽርግያ ብሓገዝ ማሽነሪ ይጽጉኑ ኣለዉ እቲ ብውሕጅ ተባላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ መስመር ንውሓቱ 15 ኪሎ ሜትር እዩ ኣመሓዳሪ ምምሕዳር ከባቢ ገንዘቦ ኣቶ ግርማይ በርሀን የሪና ብዛሃቡ ሓበሬታ ነበርቲ ገንዘቦምን ጉልበቶምን ኣዋሃሂዶም ብልዑል ወንን ፍናንን ይነጥፉ ከም ዘለዉ ብምጥቃስ ናይ ጋብዮን ደገፍ ክግበረሎም ተማሕጺኑ ነቲ ስራሕ ዝመርሑ ዘለዎ ኣባላት ኮሚቴ ልምዓት ብወገኖም እቲ ዝሰላሰል ዘሎ ስራሕ ግዜያዊ እምበር ዘላቒ ፍታሕ ዘምጽእ ስለ ዘይኮነ ቆላሕታ ክግበረሉ ተላብዮም ተሳተፍቲ ብወገኖም እቲ ጽርግያ ኣብ ወቕቲ ክራማት ብውሕጅ ድሕሪ ምብልሻው ኣብ ኣገልግሎት መጓዓዝያ ብሓፈሻ ሕሙማት ኣብ ምምላስ ድማ ብሕልፊ ክሽገሩ ምጽናሖም ብምግላጽ ኩባንያ መጓዓዝያ ሓራት መስመር ክኸፍተሎም ጸዊዖም ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ጸጥታውን ወተሃደራውን ቅልውላው ባሕሪ ደቡብ ቻይና እናኻረረ ኣብ ዝመጻሉ ዘሎ እዋን ኣሜሪካ ፊሊፒንስን ኣድላይ ወተሃደራዊ ደገፍ ከም ትገብር ኣፍሊጣ ዝተገልጸ ፕሬዚደንት ጆ ባይደን ብ11 ሚያዝያ ምስ መራሕቲ ፊሊፒንስን ጃፓንን ኣብ ከተማ ዋሽንግተን ኣብ ዘካየደ ርክብ እዩ ፕሬዚደንት ባይደን ሃገሩ ኣብ ባሕሪ ደቡብ ቻይና ኣብ ልዕሊ መራኽብን ጀላቡን ፊሊፒንስ ንዝፍጸም ተጻብኦታት መልሰ ግብሪ ከም ትህበልያ ኣብቲ ኣጋጣሚ ሓቢሩ እቲ መግለጺ ብጉዳይ እጀታ ኣብቲ ከባቢ ተፈጢሩ ንዘሎ ምትፍናን ዝኸፈ ኣንፈት ዘትሕዝ ምዃኑ ናይ ቀረባ ተዓዘብቲ ሓቢሮም ኣለዉ ነቲ መግለጺ ብትሪ ዝኾነ ነቲ ህዝባዊት ሪፓብሊክ ቻይና እቲ ጉዳይ ንኣሜሪካ ከም ዘይምልከት ደጊማ ነጺራ እዚ ከምዚ ኢሉ እንከሎ ኣሜሪካ ፊሊፒንስን ጃፓንን ኣብ ዝመጽእ ቀረባ ግዜ ስሉሳዊ ወተሃደራዊ ልምምድ ከካይዳ ምዃንን ኣሚተን እቲ ሓበራዊ ወተሃደራዊ ምንቅስቓስ መቐጸልታ ናይቲ ኣሜሪካ ገስጋስ ህዝባዊት ሪፓብሊክ ቻይና ንምክትታል ኣብ ዞባ ኤስያ ከተካይዶ ዝጸንሐት ንጥፈታት ምዃኑ ይግለጽ ኣሜሪካን ጃፓንን ወተሃደራዊ ዝምድናን ንምሕዳስን ንምድንፋዕን ብ11 ሚያዝያ ከም ተሰማምዓ ይፍለጥ كما أكل نايتي أبي منغو روسيا نيجرن استبصحي وتهدراون ጸጥታውን ስምምዕ ሩሲያ ኣባላት ሰራዊትን ወተሃደራውን ንዋትን ናብታ ምዕራብ ኣፍሪቃዊት ሃገር ከም ዝለኣኸት ማዕከናት ዜና ኣቃሊሕን ብመሰረተ ሓበሬታ ኣብ ምስልጣን ሰራዊት ኒጀር ከም ዝነጥፉ ዝተገልጹ ወተሃደራትን ራዳር ዘጠቓለለ ወተሃደራውን ንዋትን ብ11 ሚያዝያ ከተማ ኒያሚ ከም ዝኣተወ ተፈሊጡ መንግስቲ ኒጀር ምስ ፈረንሳ ንጸንሖ ውዕል ብምስራዝ ምስ ሩሲያ ጸጥታውን ወተሃደራውን ስምምዕ ከም ዝኸተመ ይዝከር ምስ ኣሜሪካ ዝነበረ ወተሃደራዊ ውዕል ኣብ ዝሓለፈ ወርሒ መጋቢት ዝሰረዘ መንግስቲ ኒጀር ኣብ መሬቱ ዓስኪሩ ዝጸንሐ ልዕሊ 1,000 ሰራዊት ኣሜሪካ ክወጽእ ከም ዝኣዘዘ ይፍለጥ ህላዊ ሰራዊት ሃገራት ምዕራብ ኣብ መሬቱ ጠንቂ ምዝመዛን ጸጥታዊ ጸገማትን ኮይኑ ከም ጸንሐ መንግስቲ ኒጀር ዝወቀስ ኒጀር ጥራይ ዘይኮነት ቡርኪና ፋሶን ማሊን ዝርከበን ካልኦት ሃገራት ምዕራብ ኣፍሪካውን ምስ ሃገራት ምዕራብ ንጸንሐን ወተሃደራውን ጸጥታውን ውዕላት ክስርዛ ጸኒሐን ኣለዋ መንግስቲ ካዛክስታን ኣብ ሃገሩ ተኸስቱ ብዘሎ ሓደጋታት ዕለቕልቕ ህጹጽ ናይ እዋን ሓደጋ ድንጋጋ ኣዊጁ እቲ ድንጋጋ ካብ 14 ኣውራጃታት ካዛክስታን ኣብተን 10 ተኣዊጁ ከም ዘሎ እቲ መንግስቲ ፍሊጡ እቲ ኣዋጅ ብሰንክቲ ኣብ ውሽጢ 80 ዓመታት ኣብ ሃገሩ ካብ ዘጋጠመ ዝሓየለ ምዃኑ ዝተገልጸ ዕለቕልቕ ተሃስዮም ዘለዉ ወገናት ንምርዳእ ዝዓለመ ምዃኑ ተገሊጹ ብሰንክቲ ምምካኽ በረድ ዘስዓቦ ዕለቕልቕ ኣስታት 100,000 ሰባት ካብ ኣባይቶም ከም ተመዛበሉ ሰበስልጣን ተሃገር ሓቢሮም ሰሜናዊ ክፋል ካዛክስታን ብከቢድ ተሃሲዩ ከም ዘሎ እዩ መንግስቲ ሃገር ገሊጹ ዘሎ ኣብ ሩስያ እውን ተመሳሳሊ ባህርያዊ ሓደጋ ተኸሲቱ ከም ዘሎ ዝጠቐሱ ጸብጻባት እቲ ተርእዮ ሳዕቤናት ክሊማዊ ነውፅእ ምዃኑ የረዱ ዲፕሎማስያውን ወተሃደራውን ምትፍናን ኢራንን እስራኤልን ናብ ኣሰካፊ ደረጃ ከም ዝዓረገ ማዕከናት ዜና የጋውሕ ኣለዋ
እዚ ዝግለጽ ዘሎ ብ2 ሚያዝያ ኣብ ከተማ ደማስቆስ ሶርያ ኣብ ልዕሊ ዝርከብ ቆንስላዊ ቤት ጽሕፈት ኢራን ዝተፈጸመን ህይወት 13 ሰባት ዝቐዘፈን መጥቃዕቲ ብእስራኤል ዝተሃንደሰ ምዃኑ ዝኸስስ መንግስቲ ኢራን መልሰ ግብሪ ከም ዝህበሉ ድሕሪ ምጥንቃቑ እዩ። እስራኤል ዛጊት ሓላፍነት ናይቲ መጥቃዕቲ ኣይወሰደትን። ላዕለዋይ ሃይማኖታዊ መራሒ ኢራን ኣያቶላህ ዓሊ ኻማኒ ብ10 ሚያዝያ ኣብ ዘስምዖ መደረ ግን እቲ ቁሉዕ ጥሕሰት ኣህጉራዊ ሕጊ ክብል ዝገለጾ መጥቃዕቲ ንሰላምቲ ዞባ ንምዝራግ ዝተወስደ ስጉምቲ ከም ዝኾነን ብእስራኤል ከም ተፈጸመን ብምኽሳስ መልሰ ግብሪ ከም ዝወሃበዩ ኣጠንቂቑ። ኣሜሪካ እትመርሐን ሃገራት ምዕራብ ኢራን ዝኾነ ወተሃደራዊ መጥቃዕቲ ኣብ ልዕሊ እስራኤል ምስ እትፍጽም ኣብ ጎድኒ እስራኤል ብምዃን ኣድላይ ስጉምቲ ከም ዝወስዳ የጠንቅቓ ብምህላወን ድማ እቲ ጉዳይ ኣህጉራዊ መልክዕ ከይሕዝ የስግእ። ሓያሎ ሃገራት ምዕራብ ኢራን ስጉምቲ ካብ ምውሳድ ክትሕየብ ምሕጽንታ የቕርባ ኣለዋ። ካብ መልሰ ግብሪ ኢራን ዝሰገት ኣሜሪካ ኣብ እስራኤል ዝተዋፈሩ ዲፕሎማሰኛታታ ካብ ከተማታት ኢየሩሳሌም፣ ቴልኣቪቭን ቤርሼባን ወጻኢ ከይንቀሳቐሱ ትእዛዝ ኣመሓላሊፋ ኣላ። እዚ ከምዚ ኢሉ እንከሎ ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ብዛዕባ እቲ ጉዳይ ኣመልኪቱ ምስ መዛኑ ሰብ መዚ ቻይና፣ ስዑድያን ቱርክን ናይ ቴሌፎን ርክብ ከም ዘካየደ ተሓቢሩ። መንግስቲ ኢራን ኣብ ዝሃቦ መግለጺ ባይቶ ጸጥታ ነቲ ቁሉዕ ጥሕሰት ኣህጉራዊ ሕግታትን መትከላት ሕቡራት ሃገራትን ብዘይምኹናኑ ብምውቃስ መርኣያ ዝኽተሎ ድርብ ዕያር ከም ዝኾነ ገሊጹ። ህዝባዊት ሪፐብሊክ ቻይና ምስቲ ኣብ መንጎ መንግስቲ ኣሜሪካን ደሴት ታይዋንን ዝተበጽሐ ስምዕ መሸጣ ኣጽዋር ምትእሳር ከም ዘለዎን ኣብ ልዕሊ ዝገለጸተን ክልተ ኩባንያታት ኣሜሪካ እገዳ ወሲና። እቲ እገዳ ንዋይን ናይ ምድስጋል ከምኡውን ኣካየትን ላዕለዎት ሰመዝን ናይተን ኩባንያታት ናብ ቻይና ከይኣትዉ ዝኽልክል ስጉምትን የጠቓልል። ንደሴት ታይዋን ዝግበር መሸጣ ኣጽዋር ንፖሊሲ ሓንቲ ቻይና ዝጻረር ምትእትታው ኣብ ውሽጣዊ ጉዳያትን ጥሕሰት ግዝኣታዊ ሓድነትን ሉዓላውነትን ምዃኑ እዩ መንግስቲ ቻይና ዝገልጽ። ነቲ ብጉዳይ ደሴት ታይዋን ዝግበር ምትእትታው ንምግታእ ኣድላይ ስጉምቲ ከም ዝወስድ መንግስቲ ቻይና ብተወሳኺ ኣጠንቂቑ። ፕሬዚደንት ሺ ጂንፒንግ ኣብ ዝሓለፈ ሳልስቲ ኣብ ዝሃቦ መግለጺ ደሴት ታይዋን ዘይትንጸል ኣካል ህዝባዊት ሪፐብሊክ ቻይና ከም ዝኾነት ደጊሙ ኣነጺሩ እዩ። ኣሜሪካን መሻርክቲ ሃገራት ምዕራብን ገስጋስ ቻይና ንምዕንቃጽ ብጉዳይ ደሴት ታይዋንን ባሕሪ ደቡብ ቻይናን ኣብቲ ዞባ ምትእትታው ከካይዳ ምጽንሐን ይፍለጥ። ሩስያ ኢራንን ቻይናን ኣብ ወሽመጥ ዖማን ብቐጥታዊ ተኹሲ ዝተሰነየ ሓበራዊ ናይ ነፈርትን መራኸቢ ኩናትን ሓበራዊ ልምምድ ኣካይደን። እተን ሃገራት ስሉሳዊ ወተሃደራዊ ዝምድና ንምድንፋዕ ዝዓለመ ሓበራዊ ወተሃደራዊ ልምምድ ካብ ዝሓለፈ ወርሒ መጋቢት ኣብ ህንዳዊ ውቅያኖስ ከካይዳ ምጽንሐን ይፍለጥ። እቲ ልምምድ ቀርሰናን ሽበራን ብምምካት ኣህጉራዊ ጸጥታን ውሕስ መጓዓዝያ ባሕርን ንምርጋጽ ዝዓለመ ምዃኑ እየን እተን ሃገራት ዝሕብራ። ኣብዚ ናይ ሎሚ ዓመት ልምምድ ኣዘርባይጃን፣ ካዛክስታን፣ ዖማን፣ ፓኪስታንን ሪፐብሊክ ደቡብ ኣፍሪካን ከም ተዓዘብቲ ይሳተፋ ከም ዘለዋ ድማ ተገሊጹ። እተን ሃገራት ወተሃደራዊ ዝምድንአን ንምትርናዕ ዝወስዶ ዘለዋ ስጉምቲ ኣብ ምሕላው ኣህጉራዊ ሚዛን ሓይሊ ልዑል ኣገዳስነት ከም ዘለዎ እዮም ኣህጉራውያን ተንተንቲ ዝገልጹ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኣብ ንዞባ ናቕፋ ኣብ ተግባራዊ ሕጋጋት ምእጋድ ተጠቃምነት ሽጋራን ትንባኾን ተዘትዩ። ጨንፈር ሕግን ስርዓትን ዞባ ማእከል ዜጋታት ዕሹግ ሃረኽቲ ኣብ ዝዕድግሉ ጥንቃቐ ከዘውትሩ ፀዊዑ። ኣብ ዞባ ደቡባዊ ቀይሕ ባሕሪ ወለንታዊ ልግሲ ደም ንምስሳን ይስራሕ ኣሎ። ጸጥታውን ወተሃደራውን ቅልውላው ባሕሪ ደቡብ ቻይና መሊሱ ክኸርብ ከም ዝኽእል ተኣሚቱ። ሩስያ ኣባላት ሰራዊትን ወተሃደራዊ ንዋትን ናብ ኒጀር ከም ዝለኣኸት ተገሊጹ። መንግስቲ ካዛክስታን ብሰንኪ ሓደጋታት ዕለቕለቕ ህፁፅ ናይ እዋን ሓደጋ ድንጋገ ኣውጁ። ዝኸበርኩም ተኸታተልቲ ንሎሚ ዓርቢ 12 ሚያዝያ ሰዓት 9 ምሸት ዝተዳለወ ዜናዊ መሰናድኦ ተዛዚሙ ምስ ተረፉ መደባትና ሰላም።